سلام كبرات تخطتلتي حجاب استدالو وزيناتات اب سودان زلو كونتات امريكان روسيان بقداي ايطيبيان زيغاتاتن زحلفو مطنققتا نكينا تግራይ አመልኪቱ ዝወፀ ሓድሽ ምርመራ ጸብጻብ አዲስ አበባ ዘሎ ሓድሽ ኩነታትን ኣብ አፍጋኒስታን ዘጋጠመ ፍጻመን ካልእን ዝደሰስ ክኸውን ናይ ወትር ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም بوتهدروا علوا كاب سلطانو زتأليه قدماي منيستر سودان عبدالله حمدوك اتزفرس منغستو نتياب تهاجر تفتيرو زلو بوليتيكاو قلولا كفتحو كم زخل تزاريبو نسو مس امباسادرات وصعي ابغوزو ابستراخبلو وان نت مغلص كم زهابه اتنعو زدغف منيستر زينة تهاجر حبيرلا اتخساب حجي اب تحتنا يغزا محير زركب عبدالله حمدوك نتم ابغوزو مصيوم زرخبو امباسادرات نسو زمرحو فريسو زلو منغستو سودان نتزلو صقمات كعر عقم كم زلوون زخونه بوتهدروا حيل زمصلو كم زي قبلوني حبيرو مع كان زينا رويترز صبصيواتو كم زلخه ابز اوان امونغو عبدالله حمدوكن جنرال عبد الفتاح البرهانن بمونغونيت ناي وصاي هاجرات ناي عرق زته يغبر كم زلو كساب حجغنا ابز خونه سمع كم زي تبصح زلو تغليصو حنت مسعود عرب قربت زلوا الحدث تبهل مع كان عبدالله حمدوك كمتي بعبد الفتاح البرهان زحتته زلو دقيمو بحدش كابينه منسترات ناب سلطان كمص اندحر كوينو اب تحت قيد زلو ناي بوليتيكا اسرات كلهم يفتحوا زبل قدم خونه اغريبو كم زلو يا حبيرا كساب حجي زرقح زلو استفلالي صبصبات كم زحبروها عبدالله حمدوك ابز اوانزي اب ناي غزا محيور يزركب መንግስት አሜሪካ ኣብ ኢትዮጵያ ንዘለውን ናብ ኢትዮጵያ ክጎሽ ዝደልዩን ዜጋታቱ ናይ መገሻ መጠንቀቕታ ኣውፅዩ ኤምባሲ ኣሜሪካ ኣብ አዲስ አበባ ብናይ ፌስቡክ ገጽ ኣብ ዘርጎ ሓበሬታ ዜጋታት ኣሜሪካ ካብ ኢትዮጵያ ንምውጻእ ከዳለውን ናብ ኢትዮጵያ ንምጋሽ መደብ ዘለዎም ድማ ሓሳቦም ብትኹረት ክርእይዎን ኣገንዚቡ መንግስት ኢትዮጵያ ተመልሰሉስ ኣማሲዩ ኣብ መላእቲ ሃገር ንሽዱሽተ ኣዋርሕ ዝጸንዕ ኣዋጅ ህጹጽ ግዜ ድሕሪ ምእዋጅዩ ኤምባሲ ኣሜሪካ ነዚ መጠንቀቕታ ኣውፅዩ ዘሎ ካቢነ ሚኒስትራት ኢትዮጵያ ሓይልታት ትግራይ ነተን ኣብ ክልል ኣምሓራ ዝርከባ قدست كتمات دسين كومبلشان بمقوصر نقدميت يغسغسو كم زلو دحر مغلاصوميو اتا اواج تاوج زلا از دما سب مز منغستي بزي تئزاز بيت فردي سبات اب قيد خطون اغداتات كغبرون كمبرون سلطان زهبيو امباس امريكا نزيغاتاتو ابز حلفه ملختي ابز اوان اب ايتيوبيا زلو زيغاتات امريكا كابتا هاجر نموصا كدالو ناب ايتيوبيا ناي مغاش مدب زلوم دما وسان ام كخلصو بتر نغنزب إيللا ابز اوان سرحتنياتات تي امباسي كاب كتما اديس ابا وصاي كغعازو كم زي فقدلهم بمزخر ابز حلفو بزحات معلتات اب كلات امحرا عفارن تግራይን ان عرغه يمص زلو غونصي كونታት ድሕነት ተሃገርን وحسنتن كسن كم زغبرو እቲ ኤምባሲ ገሊጹ ካብ አዲስ አበባ መስሜን ዘራኽቡ መንገድታት በሰብ መዝ ፌደራል ኢትዮጵያ ተዓጽዮም በመህላዎም ጸገማት መጓዓዝያን በሐፈሻ ዘይጽኑዕ ሃዋሁ መገሻን ፈጢሩ ይክብል እቲ ኤምባሲ ይገልጽ በጀካ ዝውን መንግስት ሩሲያ ዜጋታቱ ናብ ኢትዮጵያ ከይጓዓዙ ኣብ ኢትዮጵያ ዘለው ድማ ካብታ ሃገር ክወጽ መጠንቀቕታ ሰዲድሎ كلهم مبكينات تግራይ ዝተሳተፉ አካላት ግህሰት ሰብአው መሰላት ከም ዝፈጸሙ በመግላጽ ገሊኦም ገበናት አንጻር ሰብአውነት ክኾን ይኽእል እዮም ክብል ሓድስ ጸብጻብ ውድብ ሕብራት ሃገራት ገሊጹ እቲ በምትሕባር ኮሚሽን ሰብአው መሰላት ኢትዮጵያን በጽሕፈት ሰብአው መሰላት ውድብ ሕብራት ሃገራትን ዝተኻየደ መጽናዕቲ መረዳእታታት ገበናት ኩናትን ወንረኺበ ይዝብል እቲ ኩናት ዝሓለፈ ዓመት 4 ሕዳር 2020 ከም ዝተጀመረ ዝፍለጥ ኮይኑ ኣብቲ እዋን ቀዳማይ ሚኒስትር አብይ አሕመድ አንጻር ሓይልታት ትግራይ ስጉምቲ ክውሰዱ ተሃደራዊ መምርሒ ምሃቡ ይዝከር لعلوي كوميشنر سبأو مسلات ودو حورات هاجرات ميشيل باتشيلت اتغونصي كبيچ كانه زترأيو بمبال زلاقي مقراز تصابو كغبر صويعا اتصبصاب زي حقاو قتلتن جاملاو قتلتن مسقاي صوتاون صوتا مسرت زغبرن عمص حويسو كبت زرزرات جهساتات متقعتاتن جهسات سدتنياتاتن كمون قدود مفنقال سلامويان سبات زترأيو ليا كتبلن كلا كلهم ابتغونص تساتفو اكلات بغتتا يخون بتزاواري ابلعل سلامويان سباتن نبرتومن متقعت فصيمون ወይ ድማ በዘይ አፈላላይ ኣብ ልዕሊ ሰላማውያን ሰባትን ንብረቶምን ጉድኣት ዝበጽሕ መጥቃዕቲ ፈጽዮም ክኾኑ ከም ዝኽእሉ ዘተኣማምን ነገር ኣሎ ክብልዩ እቲ ጸብጻብ ዝገልጽ ኣብዚ ጸብጻብ ከኣ ኣብ ኩናት ትግራይ ዘይሕጋዊ ወይ ጃምላዊ ቅትለታትን ከም ዝተፈጸሙ መዝጊብሎ ካልእ ምስቲ ኣብዚ እዋን ኣብ ሰሜን እቲ ሃገር ዝካየድ ዘሎ ኩናት ብዝተሓዝ ሓይልታት ትግራይ ንከተማታት ተንታን ኣጅባርን ተቆጻጺሮም ከም ዘለዉ ተገሊጹ
ኣብዚ ሰሙን ኣካላት ጸጥታ ምምሕዳር ከተማ ኣዲስ ኣበባ ሓድሽ ሽጉምቲ ጃምላዊ ማእሰርትን ተፍቲሽ ገዛን የካይዱ በምህላዎም ግዳይ ጃምላዊ ማእሰርትን ምፍራሕን ንኸውን ኣለና ክብሉ ተጋሩ ነበርታ ከተማ ገሊጾም እቶም ኣብ ሕማቅ ኩነታት ኣለና በመባል ቃሎም ዝሃቡ ውልቀ ሰባት ድሮ ኣባላት ስድራ ቤቶም መሓዝቶምን መቅርቦምን ካብዚ ነበሩ ለናይ ስራሕ ቦታ ቤት ብልዒ መዘናግዕ ቦታን መጓዓዝያን ተጋፊፎም ተወሲዶም እዮም ዝብሉ ሓላፊ ህዝባዊ ርክባት ፖሊስ ኣዲስ ኣበባ ኮማንደር ፋሲካ ፋንታ ኣብቲ መንግስቲ ዝወስዶ ዘሎ ሽጉምቲ ዝተኣስሩ ተወለድቲ ትግራይ ጥራሕ ኣይኮኑን ግን ከኣ ብቐንዱ ንሳቶም እዮም ክብል እውን ኣረጋጊጹ ኣብዚ እዋን ኣብ ኣዲስ ኣበባ እቲ ግፋ ኣብ ኣፍ ደገ መንበሪታት ገዛውቲ ተፍቲሽ እናካየድካ ይግበር ምህላዊ እዩ ዝሕበር ከም ዝፍለጥ ኣብ ዝሓለፈ ቀረበ መዓልታት ምምሕዳር ኣዲስ ኣበባ ህዝቢ ብሮቱ ከመዝግብን ከልዕልን ከባቢኡ ክሕሉን ድሕሪ ምጽዋዕ ጸገማት ዝፈጥር ኣብ ትሕቲ ቀይዲ ክእቱ ምዃኑ ከምኡ ድማ ተፍቲሽ ክገብር ከም ዝኾነ ይገሊጽ ነይሩ ኣብ ርእሰ ከተማ ኣፍጋኒስታን ካቡል ኣብ ዝርከብ ወተሃደራዊ ሆስፒታል ብዝተፈጸመ መጥቃዕቲ ብረትን ቦምባን ልዕሊ 20 ሰባት ተቐቲሎም ብውሕዱ ድማ 6 ሰባት ቆሲሎም ሰብ መዝተ ሃገር እቶም ነቲ መጥቃዕቲ ዝፈጸሙ ኣካላት ንሆስፒታል ሰርዳር ዳውድ ካሃን ዕላማ ከም ዝገበሩ ገሊጾም ናይ ዓይኒ መሰኻኽር ከም ዝሓበርዎ ዕጡቓት ናብ ታሕተዋይ ክፍሊ ሆስፒታል ሰይሮም ከም ዝኣተዉ ክገልጹ እንከለዉ ምስ ዳዓሽ ርክብ ዘለዎ እስላማዊ ጉጅለ ISK ነቲ መጥቃዕቲ ከም ዝፈጸመ ገሊጹ ኣሎ ኣብቲ ህንጻ ዝነበረ ዶክተር ንኣጃንስ ፍራንስ ፕረስ ኣብ ዝሃቦ ቃል እቲ መጥቃዕቲ ኣብ ዝተፈጸመሉ እዋን ኣብ ውሑስ ክፍሊ ክዕቆብ ተነጊርዎ ክጸንሕ እንከሎ ተኽሲ ይሰምዕ ከም ዝነበረ ገሊጹ እቲ ሓኪም ወሲኹ ሓደ ካብቶም መጥቃዕትታት ኣጥፊኻ ጥፋእ ዝዓይነቱ ነፍሰ ቀትለታዊ ከም ዝነበረ እውን ሓቢሩ ኣሎ ንሱ ወሲኹ ኣነ ኣፍጋኒስታናዊ ዜጋ እየ በዚ ኩናት ደኺመ ርእሰ ቀትለትን ነተኩትን ክሳብ መዓሲና ነዚ ስቃይ ክንጻወሮ ኢሉ ወሃብ ቃል ጣሊባን ቢላል ካሪሚ ዕጡቓት ISK ኣብ መእተዊ ቀዳማይ ነታጉ ድሕሪ ምፍንጃሮም ናብቲ ህንጻ ከም ዝኣተዉ ገሊጹ ኣሎ ሰራዊት ጣሊባን ሽዑ ንሽዑ 4 ዕጡቓት ISK ብምቕታል ንሓደ ኣብ ትሕቲ ቀይዲ ከም ዝውዓሉ ድማ ገሊጹ እዚ ከምዚ ኢሉ እንከሎ ድማ ኣፈኛ ጣሊባን ዛቡሂላህ ሙጃሂድ ብሄሊኮፕተር ዝመጹ ፍሉያት ሓይልታት ጣሊባን ነቶም ዕጡቓት ናብ ውሽጢ ሆስፒታል ከይኣትዉ ከም ዝዓገትዎምን ንኹሎም ኣብ መእተዊ እቲ ህንጻ ኣብ ውሽጢ 15 ደቂቕ ከም ዝቐተልዎምን ንሮይተርስ ገሊጹ ናይ ዓይኒ መሰኻኽር ከም ዝሓበርዎ ኣብቲ ከባቢ ክልተ ሰራዊት ጣሊባን ዝጸዓና ሄሊኮፕተራት መጽአን ነቶም ነቲ መጥቃዕቲ ዝገበሩ ዕጡቓት ጉጅለታት ከም ዝተተኸስዎም ተዛሪቦም ኣለዉ ISK ወይ ድማ እስላማዊ መንግስቲ ግዝኣት ኩራሳን ተባሂሉ ዝጽዋዕ ዕጡቕ ጉጅለ ኣብ ልዕሊ ሲቪላውያንን ሓይልታት ጣሊባንን ዝተፈጸመ መጥቃዕትታት ሓላፍነት ክወስድ ምጽንሑ ይፍለጥ ኣብቲ ዝሓለፈ ወርሒ ነሓሰ በቲ ጉጅለ ማዕረፎ ነፈርቲ ካቡል ብዝተፈጸመ መጥቃዕቲ 150 ሲቪላውያንን 13 ወተሃደራት ኣሜሪካን ከም ዝተቐትሉ ይዝከር ሆስፒታል ሰርዳን ካሃን ግዳይ መጥቃዕቲ ክኸውን እዚ ናይ መጀመርታ ዘይኮነ ኣብ 2017 ኣብቲ ሆስፒታል ብዝተፈጸመ መጥቃዕቲ ልዕሊ 30 ሰባት ተቐቲሎምን ካልኦት ድማ 50 ቆሲሎምን ይፈልጥዮም نحجز تدالو الزيناتات ازينيرو بكالك ساب نرغب سلام نعخم